سمايات زبترون زغبرون دما نمدرن ساتب كلو زرق حوى سمو اكزي عبهر يو نسو عبي عملا نهزبو انا عليا زرعي بلوهاد قدم زنا بركا حجي ونزلوها نزل عالم تنبر سماي مدري يا حليفك قدم دعا قويتاي قلت صحي لغا خازخ حدود عار يوم قلت مكا زلو حزبي قات انفاس حبو نتو مابو زمرال اسو دما منفس حبو سمو اكزي عبهر يو نسو عبي عملا نهزبو انا علي زر بركا حجي ونزلوها نزل عالم تنبر سماي مدري يا حليفك قدم دعا قويتاي قلت صحي لخا نعا خازخ حدو عاري يوم قلت مكا ناشتو نقولنا ولدنا بيتسبنا ابناي كاتوليكايت بيتكريستيان وسيدو مس اطمقونا جنا اشل نقولنا كي تردانا كيف لتنا وترغوم امنتنا ومنم كي تغنزبنا يو كريستيان كوينا ناي كاتوليكايت امنت كاتقبلنا ابتوانتي تايو مسرت امنتنا يلنا كنحتت أغمان كإلاتن وني بلنان دحار مسعابنا إزمز حتو تاتي غلو بتي حاكو بنايك زي أبهيرس أقا نغرستنا نكاتليكاويت ابنة تقبلنا سالة ولدنا سالة نصوم تسقنعات أبتي كاتليكاوي ابنة مخانوم كابزي زلنا يون دحريت ملس إلنا كنحاتت نتايو كريستنا بخامي كويمو منك مسريتوو زبل حتو ملاشو حدس إريو مخنياتو كريستوس كدمكلت تشعامت نهاوارياتو مس مسرتي نهاوارياتو حلفنت مسهابي التوم نخرستوس زغطلو زنبرو كم تسلاوي سم كريستيان زبل شمن مجمرا قزي واب قبر حواريات كم نرخبو نمجمرا قزي كريستيان زبل سم توهبوم سلزي التي كريستيان زبل كاب كريستوس زمز ايو ونياتو تغطالاي كريستوس مالتيو دحاري تكاتلي خزبل مزيو سلزي مجمرا
ኣብቲ ቀዳማይ ሚእቲ ዓመት ክርስቲያን ዝብል መፀዋዕታይ ነይርዎም። እወይ ኣብዚ እዋን እዚ መከራ፣ ስደት፣ መስዋዕትነት፣ ሰማዕትነት እዩ ነይሩ። እቶም ክርስቲያን ኣብ ትሕቲ ጎዳጎድ ተሓቢኦም ደሞም እናፍሰሱ እዮም ነቲ ዘርኢ ክርስትና ወ ከምዚ ዕንብብ ዝገበሩ። ወ በዚ እዋናት እዚ ብዙሕ መከራ ነይሩ። ልክ ከምዚ ሕጂ ዘለናዮ ንበሎ ቅሳነት ዘይብሉ እዋን ነይሩ። ቅሳነት ናይ ሕማም ተላገብ ወ ንኩሉ ሰብ ተንኪፉን ረብሹን ይርከብ ኣብዚ እዋን እዚ። ስለዚ ኣብቲ እዋን እቲ ከዓ ክርስትና ኣዝዩ ኣብ ሕማቕ እዋናት ስለ ዝነበረ ክሳብ ሳልሳይ ክፍለ ዘመን እቶም ክርስቲያን ቅሳነት ኣይነበሮምን። ብግቡእ ኣምልኾኦም ክፍፅሙ ኣይክእሉን ነይሮም። ግን ነቲ ዝተቐበልዎ ወንጌል ክርስቶስ ብትብዓት ይሰብክዎ፣ ብትብዓት ንምእመናን የብፅሕዎ ነይሮም። እናተሓብኡ፣ እናተሰቐዩ፣ እናተቐትሉ እወ ንወንጌል ገና ካብ ጎይታ መጀመርያ ተቐቢላ ዝሃበትና ብሃዋርያት ጌራ ቤተ ክርስቲያን እያ። ነቲ እንኣምኖን እነንብቦን መፅሓፍ ቅዱስ መጀመርያ ዝደረሰትልና ዝሃበትና መን እያ እንተበልና ቤተ ክርስቲያን ምዃና ኩልና እንፈልጦ እዩ። እዚ እውን ንርእሱ ዝኸኣለ ሓደ ኣገዳሲ ነጥብን ድሕረ ባይታ ታሪክን ዘለዎ ዘይድምሰስ ዘይሕከኽ ታሪክ እዩ። ንሱ ግን ኣይኮነን እቲ ጠንቂ ምፍልላይ ወይ መፅሓፍ ቅዱስ ንርእሱ ወ ሓደ ክንሱ እቲ ቁፅርታት ይፈላለዩ። ንሕና ንቕበሎ ካልኦት ዘይቅበልዎ መፅሓፍቲ ኣሎ ውሽጡ። ግን እዚ እውን ኣይኮነን እቲ ጠንቂ መፈላለይ። ካልእ እዩ እቲ ንክርስቲያን ኣብ መንጎኦም ክፈላለዮም ዘገደዶም። ብቐንዱ ፀኒሕና እኳ ክንዝርዝሮ መደብ እንተሎ ብቐንዱ እታ ካቶሊካዊት ቤተ ክርስቲያን ትርጉማ እንታይ እዩ ኢልና ክንሓትት ኣዝዩ ፅቡቕ እዩ። እቲ ካቶሊክ ዝብል መብዛሕትና እኳ ንፈልጦ እንትኾና እቲ ቀንዲ መሰረተ ቃሉ ካብ ናይ ግሪክ ቋንቋ ዝመፀ ወይ ዝተወርሰ እዩ። ካቶሊክ ዝብል ቃል ናይ ግሪክ ቃል እዩ። ካቶሊኮስ ትርጉሙ ከዓ ዩኒቨርሳል ማለት እዩ፣ ዓለምለኻዊ ማለት እዩ። ቤተክርስቲያን ካቶሊክ ዝብል ስም ክትረክብ ዝኸኣለት ብሳላቶም ቅዱሳን ኣበው ጀመርቱ እዩ። ስለዚ ትርጉሙ ዓለምለኻዊ፣ ንኩሉ ዝሓቁፍ፣ ንኩሉ ዘጠቓልል ማለት እዩ። ቤተ ክርስቲያን ብጥንታዊ ዓለም ወ ብሕልፊ እቲ ግዝኣት ሮማውያን ኣብ ኩሉ ምስራቅ ኤውሮጳ ተዘርጊሑ ዝነበረ ሮማውያን ንሓያሎ ቦታታት ነቲ ቅዱስ ቦታ እውን ከይተረፈን መብዛሕትኡ ክፋል ኤውሮጳ ዝገዝእሉ ዘመሓድርሉ ዝነበሩ እዋን ብሓደ ሽሕን ዓሰርተን ዓመተ ምህረት ብቅዱስ ኢግናፂዮስ በዓል ኣንጢዮኪያ ጳጳስ ናይ መላእ ቤተ ክርስቲያን ኣብ ዝነበረሉ እዋን ከም ኩሎም ኣበው መልእኽቲ ይፅሕፍ ነይሩ። ወ ከም ኩሎም ቅዱሳን መልእኽቱ ክፅሕፍ እንከሎ ኣብ መደምደምታ ናይቲ ቃል ትብፃሕ ናብታ ዓለምለኻዊት ቤተ ክርስቲያን
ዓለም ለኻዊት ወይ ቤተ ክርስቲያን እናበሉ ናብ ኩሎም መራሕቲ ሃገር መልእኽቲ ይጽሕፉ ነይሮም። ስለዚ እቲ ቀንዲ ዝጽሓፈሉ ዝነበረ ቋንቋ ብላቲን ብግሪኽ ብዝተፈላለየ ቋንቋታት ይጽሓፍ ነይሩ። ስለዚ ብግሪኽ ክጽሕፍዎን ከለዉ መጨረሻ ዓለም ለኻዊት ቤተ ክርስቲያን እናበሉ ዝሰድዎ ዝነበሩ ዝጥቀሙሉ ዝነበሩ ቃል ካቶሊኮስ ብግሪኽ ይጥቀሙ ነይሮም። ስለዚ ካቶሊኮስ ኤክሌዚያ ማለት ከት ዓለም ለኻዊት ቤተ ክርስቲያን ዝብል ቃል ኩሉ ጊዜ ከመደምደምታ መሪፆሞ ካብ ዓለም ለኻዊት ቤተ ክርስቲያን ካብ ካቶሊኮስ ኤክሌዚያ። እዚ ኣሕፅሮተ ቃል ኣዝዩ እና ገነነን እና ተወርየን ምስከደ ብምሉኡ ኣብቲ እዋን እቲ እቲ ሽም ብናይ እዞም ቅዱስ ቅዱስ ኢግናፂዮስ በዓር ኣንፂዮኪያ ውሳኔ መሰረት እቲ ሽም ካቶሊካዊት ቤተ ክርስቲያን ዝብል ስያሜ ክረክብ ክኢሉ ካብኡ ንድሓር እወ በዚ ዝተጀመረ ሓቀኛ ታሪካዊ እወ ክዋኔ ካብኡ ንድሓር ቤተ ክርስቲያን ከይጓረፀት እወ በቲ ቅዱስ ኢግናፂዮስ በዓር ኣንፂዮኪያ ዝጀመርዎ በዓል ፅቡቅ ዝኽሪ ክሳብ ሕጂ ከይቋረፀ እቲ ካቶሊካዊ ቤተ ክርስቲያን ዝብል ተስፋሕፊሑ ኣብ ሙሉእ ዓለም። እወ እዚ እቲ ቀንዲ ሓሳብን መሰረትን ናይ ካቶሊካዊት ቤተ ክርስቲያን ዝብል ኣመፃፅኡ ብታሪክ ክርስትና እቲ ካቶሊክ ዝብል ዝተፈላለየ ኣጠቃቅማ ኣለዎ። ካብዚኣቶም ንምጥቃስ ቀዳማይ ኣብ ቀረባ ወይ ኣብ ከባቢኻ ዘለዉ ናይ ክርስቲያን ማሕበር ወይ ብዝተፈለየ መንገዲ ኣብ ኩሉ እትርከብ ቤተ ክርስቲያን ንኩሉ እትሓቁፍ ቤተ ክርስቲያን ንምምልካት በዚ ኣጠቃቅማ ስም ንመለለይ ቤተ ክርስቲያን ንእምነታ የመልክት። እዚ ማለት እዛ ቤተ ክርስቲያን እዚኣ መን እዩ ስም ወይ ንመን ተመልክት ወይ ንመን ተመሓደር ተባሂሉ በዚ ስም እዚ እትፅዋዓሉ ስለ ዝኾነ ከም መፍለይ ስማ ኮይኑ የገልግል። በዚ ድማ ነዚ ስም እዚ ብዓለም ተፈላጥነት ዘለዎ ብብዙሕ ኣብያተ ፅሕፈታት ናይ መንግስታት ተፈላጥነት ዝወረሰ ኣብ ኩለን ዓለማት በዚ ስም እዚ ዝፅዋዓ ዩኒቨርሲቲ ኮነ ቤት ትምህርትታት ክሳብ ሕጂ ኣሎን የገልግል ኣለውን። ካልኣይ እቶም በብዘመኑ ዝተንስኡ ወይ ዝመፁ መናፍቓን ወይ ካብ ቤተ ክርስቲያን ዝተፈልዩ ዝተነፀሉ ስኬማቲክ ዝበሃሉ ንምፍላይ ሓቀኛ ሓዋርያዊት ቅድስቲ ቤተ ክርስቲያን ተባሂላ ንክፅዋዕ ትምህርቲ ትርጉም ዘለዎ ስም ክርስትና ንምሓዝ በዚ ስም እዚ ብሕልፊ ድሕሪ 325 ጉባኤ ኒቅያ ቶም 318 ሊቃውንቲ እቲ ጸሎት ሃይማኖት ክደርሱ እንከለዉ ሓንቲ ቅድስቲ ካቶሊካዊት ሓዋርያዊት እናበሉ ካብ ኩሉ ካልኦት መናፍቓን ንኽፈልዩ ዝሃብዎ ስም እውን እዩ። ሳልሳይ ብፅሓፍቲ ምሁራን ቤተ ክርስቲያን ብሽሕን 54 ኣብ መንጎ ምስራቅን ምዕራብን ዝተፈጥረ ዓብይ ምክፍፋል ነቲ ቅድም ዝነበረ ታሪካዊ ሃዋርያዊ ቤተ ክርስቲያን ማለት ቅድሚ ምፍልላይ ምስራቅን ምዕራብን ቅድሚ 54 ሓደ ስም ሒዛ ትጓዓዝ ነበረት። ካብ 54 ኩልና ከምንፈልጦ ታሪክ ቤተ ክርስቲያን
እቲ አቢ ምከፍፋል ምስመጸ ናይ መስራ በክርስቲያን ኦርቶዶክስ ዘበል ሲያሚ ሒዛ ወጸት እዚ ከዓ ብሽሕን ሓምሳን ኣርባዕተን ዝኾነ እዩ። ምዕራባዊት ቤተክርስቲያን ግን በቲ ንቡርን ስቱርን ታሪኻውን ጥንታውን ስማ ከይለወጠት ካቶሊክ ዝብል ስም ሒዛ ንቐድሚት ክትምርሽ ተገደደት። ትምርሽ ኣላ ንቕድሚት ከዓ ክትቅፅል እያ ብሓይሊ ኣምላኽ። ክሳብ ሕጂ በዚ ስም እዚ ትንቀሳቐስን ትሰብኽን ተስተምህረን ኣላ። ንሓዋሩ እውን ክትንቀሳቐስ እያ ክትሰብኽ እያ ክተስተምህር እያ። ራብዓይ ብዓሰርተ ሽዱሽተ ክፍለ ዘመን እዛ ናይ ምዕራብ ቤተ ክርስቲያን ብሰንኪ ሉተር መስራቲ ፕሮቴስታንት ኣብ ጀርመን እቲ ብሪፎርሜሽን ዝፍለጥ ጸኒሑ ናብ ስዊዘርላንድ ቀጺሉ ኣብ 17 ክፍለ ዘመን ኣብ ዓዲ እንግሊዝ ብኣንግሊካን ቸርች ዝፍለጥ ብሄንሪ ወሻሙናይ ዝተጀመረ እዚ ኩሉ ካብታ ካቶሊካዊት ቤተ ክርስቲያን ዝወፀን ዝነቐለን እዩ። እቲ ሓቀኛ ቤተ ክርስቲያን ስማ ከይለወጠት ግን ካቶሊካዊት ቤተ ክርስቲያን ብምባል ቀጸለት። እዚ ኩሉ ፈተናታት ሰጊራ ካቶሊካዊት ቤተ ክርስቲያን እውን በዚ እምነት እዚ ጸኒዓ ነቲ ትምህርቲ ሓዋርያት እናሰበኸትን እናስተምሃረትን ሮማዊት ካቶሊካዊት ቤተ ክርስቲያን ብዝብል ስያሜ ነቲ ብጥንቲ ዝጀመረ ስብከት ወንጌላ ንምእመናን እናምሓረትን እናመሓደረትን ካብ መንበረ ጴጥሮስ ሮማ ተበጊሳ ናብ ሙሉእ ዓለም ወስብከት ወንጌላ ትቕፅል ተመሓደር ዘላ ካብቲ ውሽጢ ቫቲካን እትርከብ ንዓለምለኻዊት ቤተ ክርስቲያን እተመሓደር ኣብ ሙሉእ ዓለም እትርከብ ካቶሊካዊት ቤተ ክርስቲያን እወ እዩ ዘስምዕ። እቲ ዘደንቕ ካቶሊካዊት ቤተ ክርስቲያን ብሓደ ጳጳስ ብብዙሓት ካርዲናላት ብሽሓት ኣቡናት ወብኣላፍ ካህናት ወብሚልዮናትን ቢልዮናትን ምእመናን እወ ቆይማ ትርከብ። ሓሙሻይ ኣብዚ ዘለናዮ ወዘመን ድሕሪ 2000 ካቶሊክ ዝብል ቃል ወ ይቕፅላሉ ከመይ ልዑል ሃብትን ታሪኽን እምነትን ትውፊት ቅዱሳንን ቅዱስ መፅሓፍን ሒዛ እትጓዓዝ ሓቀኛ ቤተ ክርስቲያን ስለ ዝኾነትን ስለ ዘመልክትን። ከምቲ ኣቐዲመ ዝበልኩኹም ብ325 ጉባኤ ኒቅያ ዝተጋብኡ ኣበው ሊቃነ ቤተ ክርስቲያን በቲ ግዜ እቲ ዝነበረት ዓለም ለኻዊት ቤተ ክርስቲያን እቲ ቀንዲ መለለይ እምነታ መግለፂ እምነታ ኣብ ትውፊትን ኣብ ቃል እግዚኣብሔርን ኣብ ትምህርቲ ሃዋርያትን ዝተመስረተ ምዃኑ ኣነፂራ ኣስተምሂራ። ካብቲ ጉባኤ ኒቅያ ጀሚረ ኸዓ ክሳብ ሎሚ ንኣምን ባህሉ ኣምላኽ ወይ ከዓ እቲ ጸሎት ሃይማኖት ሃዋርያት ዝደረስዎ ዝብል ኣብ መቕፀርያን ኣብ ቅዳሴን ብእምነት እንደግሞ እንጽልዮ ብሕልፊ ከዓ ሰንበት ብእምነት እንፍጽሞ ናይ እምነት ስራሕ ኣብ ሙሉእ ምዕራባውያን ገለገለ ምስራቃውያን ንኽብሪ ዝዓንቀጽ ሃይማኖት ብሕልፊ ኣብ እዋን ቅዳሴ ተንሲኦም ብኽብሪ ነቲ እምነት ናይ ሃይማኖት እምነትና ዝኾነ ፕሮፌሽን ኦፍ ፌዝ ብኽብሪ ብዓቢ መንፈስ ይደግምዎን ወይ ጽልይዎን ዘሎ ትምህርቲ ክንቅፅሎ ኢና። ኣምላኽ ንኩልኹም ይባርኽኩም ኣሜን።